ኣርእስተ ዜና። ሰራዊት ምክልኻል ሃገር ግቡእ ንምፍጻም ኣብ ዝተዋፈረሉ ዞባን ከባብን ሓምለዋይ ኣሰር ባህሊ ናይ ምግባር ስርሑ ኣጠናኺሩ ከም ዝቐጸለሉ ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ገሊጾም። ኢትዮጵያ ብሓምለዋይ ኣሰር ትውግኖ ዘላ ስራሕቲ ኣብ ውሕስነት ምግቢ ኣፍሪካ ኣመልኪቱ ትኹረት ንክትረክብ ከም ዘኽኣላ ተገሊጹ። ካብ ወጻኢ፣ ኣብ ሊባኖስ ዘጋጠመ ልዑል ድርቂ ኣብቲ ሃገር ዝርከብ ዓብዪ ግድብ ከድርቆ ከም ዝኾነ ተገሊጹ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናብኹም ከብል እዩ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ። ብሓፀር ዜናታት ክንፍልም። ሰራዊት ምክልኻል ሃገር ግቡኡ ንምፍጻም ኣብ ዝተዋፈረሉ ዞባን ከባብን ሓምለዋይ ኣሰር ባህሊ ናይ ምግባር ስርሑ ኣጠናኺሩ ከም ዝቐጸለሉ ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ገሊጾም። ቀዳማይ ሚኒስትር ዶክተር ኣብይ ኣሕመድ መርሃ ግብሪ ሓምለዋይ ኣሰር ዝዓመት ብምትካል ምብራኽ ኣብ ትሕቲ ዝብል መሪ ሓሳብ 20 ሰነ 2017 ዓመተ ምህረት ብዕሊ ከም ዘጀመርዎ ዝፍለጥ እዩ። መርሃ ግብሪ ምጅማር ሓምለዋይ ኣሰር ዝዓመት ሰራዊት ምክልኻል ሃገር ኣብ ሚኒስቴር ምክልኻል ዋና ቀጽሪ ሓፈሻዊ መምርሒ ተሰሊጡ እዩ። ኣብቲ መርሃ ግብሪ ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ፣ ሚኒስትር ዴኤታታት ሚኒስቴር ምክልኻል፣ ጀነራል መኮንናትን ወታደራዊ ኣታሼታት ዝተፈላለያ ሃገራትን ተረኺቦም እዮም። ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ኣብቲ እዋን ከም ዝበልዎ፣ እቲ ሰራዊት ኣብ ዝሓለፉ ዓመታት ኣብ ዝተሳለጡ መርሃ ግብርታት ሓምለዋይ ኣሰር ልዑል ተሳትፎ ገይሩ እዩ። መርሃ ግብሪ ሓምለዋይ ኣሰር ከም ሃገር ካብ ዝተጀመረሉ እዋን ጀሚሩ ሽፋን ደንን ውሕስና ምግብን ኣብ ምርግጋጽን ለውጢ ከባብያዊ ኣየር ኣብ ምክልኻልን ውፅኢት እናምፅአ እዩ ኢሎም። ሰራዊት ምክልኻል እውን እጃሙ ብምውፃእ ኣሰሩ እናንበረ ከም ዝርከብ ተዛሪቦም። መርሃ ግብሪ ሓምለዋይ ኣሰር ዝዓመት ካብ ሎሚ ጀሚሩ እቲ ሰራዊት በብዘለዎ ፈልሲ ብምትካል ሓምለዋይ ኣሰር ባህሊ ናይ ምግባር ስርሑ ኣጠናኺሩ ከም ዝቐጸለሉ ሓቢሮም። ሚኒስትር ዴኤታ ሚኒስቴር ምክልኻል ቶማስ ቱት ብግደኦም፣ ሰራዊት ምክልኻል ሃገር ጎና ጎኒ ዝተዋህቦ ግቡእ ኣብ ሓለዋ ከባቢ ብንቕሓት እናተሳተፈ ከም ዝርከብ ኣረዲኦም። ኣብ መርሃ ግብሪ ሓምለዋይ ኣሰር ሰራዊት ምክልኻል ሃገር እዚ ዓመት ልዕሊ 18 ሚልዮን ሃገር በቆልን ንምግቢ ዝውዕሉን ፈልስታት ከም ዝትከሉ ኣፍሊጦም። ኢትዮጵያ ኣብ ሓምለዋይ ዓውዲ ልምዓት ንሃገራት ኣፍሪካ መርኣያ ዝኾን ስራሕ ትሰርሕ ኣላ ክብል ማእኸል ምርምር ፖሊሲ ኣፍሪካ ቻይና ገሊጹ። ዋና ዳይሬክተር እቲ ማእኸል ፖል ፍሪምፖንግ ኣብ ጉባኤ 2025 ልምዓት ሓምለዋይ ቁጠባ ከም ዝበልዎ፣ ኢትዮጵያ ኣብ ኣፍሪካ ሓምለዋይ ቁጠባ ኣብ ቅድሚት ክትስራዕ ዘኽእላ ሓያል ፖሊሲታት ሓምለዋይ ልምዓት ተተግብር ኣላ። ኢትዮጵያ ኣብ ዓውዲ ጥንኩር ፖሊሲታት ብምሕንጻጽ ቀጻልነት ዘለዎ ስራሕ ትሰርሕ ኣላ ዝበሉ እቶም ዋና ዳይሬክተር፣ ኣብ ኣፍሪካ ሓምለዋይ ቁጠባ ኣብ ምስፍሕፋሕ ተመክሮኣ ልዑል ግደ ከም ዘለዎ ገሊጾም። እቲ ማእኸል ኣብ ኢትዮጵያ ንሽዱሽተ ኣዋርሕ ሓምለዋይ ቁጠባ ንልምዓት ኢንዳስትሪ ክህቦ ዝኽእል ዕድላት ብዝምልከት መጽናዕቲ ክገብር ምጽንሑ ኣረዲኦም። ንልእኽቶ ግብረ ራዕዲ ዝተመልመሉ 82 ኣባላት ኣይኤስ ኣብ ትሕቲ ቁጽጽር ምውዓሎም ግልጋሎት መርበብ ሓበሬታን ድሕንነትን ኣፍሊጡ። እቲ ግልጋሎት ኣብ ዝለኣኾ መግለጺ፣ ኣብ ፑንትላንድ ዝንቀሳቐስ ክንፊ ሶማልያ ኣይኤስ ኣብ ዝተፈላለዩ ሃገራትን ከምኡ እውን ኣብ ኢትዮጵያ ንምስፍሕፋሕ ግብረ ራዕዲ ዋህዮታት ንምጥያሽ ዝገብሮ ጻዕሪ ብዝምልከት መጽናዕትን ወፍሪ ሓበሬታን ክገብር ጸኒሑ እዩ። ብፍላይ ኣብ ኢትዮጵያ መርበብ ግብረ ራዕዲ ንምዝርጋሕ ዝግበር ፈተነ ብዝምልከት ካብ ጅማርኡ ብሓበሬታን መረዳእታን ተሓጊዙ ጥቡቕ ቁጽጽር ክግበር ምጽንሑ እቲ ግልጋሎት ገሊጹ። ስግኣት በብብርኩ ብዝምልከት በብግዚኡ ዘካይዶም ገምጋም ተቓላዕነት ዘስዕቡን ብሄራዊ ስግኣት ዝፈጥሩ ጭቡጥ መረዳእታታት ምርካቡ ሓቢሩ። ዝተኻየዱ ጭቡጥ ሓበሬታን መረዳእታን ከይዲ ምጥንኻር ስዒቡ፣ እቲ ጉጅለ ኣብ ፑንትላንድ ኣሰልጢኑ ናብ ዝተፈላለዩ ከባቢታት ኢትዮጵያ ዘዋፈሮም 82 ተጠርጠርቲ ተፈልዮም ምስ ኣባላት ጸጥታ ክልልን ፖሊስ ፌደራልን ብምትሕብባር ኣብ ትሕቲ ቁጽጽር ውዒሎም እዮም። ምስቲ ጉጅለ ቀጥታዊ ርክብ ዘለዎም ኩለመዳያዊ ሓገዝ ይገብሩ ዝነበሩ ተጠርጠርቲ ምህላዎም ዝሓበረት መግለጺ፣ ብፍላይ ብክንፊ ግብረ ራዕዲ ዓለም ለኸ ዝተወደቡን ፋይናንስን ሎጂስቲክስን ሓገዝ ዝገብሩ ዝነበሩ ኣብ ትሕቲ ቁጽጽር ምውዓሎም ኣረዲኦም። እቲ ጉጅለ ጥፍኣት ልኡኽቶን ምስፍሕፋሕን ምልመላ ንምክያድን ትካላት ሃይማኖት ከም ሽፋን ዝጥቀመሉ እዩ እቲ ግልጋሎት ቤት ጽሕፈት ዘረድአ። ሓድነት ህዝብን ምክብባርን ህዝቢ ሽርሽሩ ከምኡ እውን ዓመፅ ዘልዕሉ ንምስፍሕፋሕ ፈተነ ክገብር ከም ዝተለመ በቲ መረዳእታ ምርግጋጹ እውን ኣፍሊጡ። እቶም ተጠርጠርቲ ኣብ ከተማ ኣዲስ ኣበባ፣ ክልል ኦሮምያ፣ ከተማ ኣዳማ፣ ሃሮማያ፣ ሻሸመኔ፣ ባሌ፣ ጅማን ሻኪሶ ከተማን ከባቢኣን ከምኡ እውን ኣብ ክልል ኣምሓራ ዞባ ስልጤን ሃላባን፣ ክልል ሶማሌ ከተማ ጅግጅጋን ክልል ሃረሪን ኣብ ትሕቲ ቁጽጽር ውዒሎም እዮም። ሕብረተሰብ በብከባቢኡ ሰላም ክህውኹን ስግኣት ክፈጥሩ ዝኽእሉ ዘጠራጥሩ ኩነታት እንትርኢ ከም ወትሩ ንዝምልከቱ ኣካል ሓበሬታ ብምቕራብ ዜግነታዊ ግቡኡ ንክዋጻእ ጻውዒት ኣቕሪቡ። ምንቅስቓስ ኢትዮጵያ ተፍሪ ኣብ ከተማ ድሬዳዋ ዝበረታታዕ ውፅኢት ኣምፂኡ ክብሉ ምክትል ፕሬዚዳንትን ሓላፊ ቤት ጽሕፈት ፓርቲ ብልጽግናን ኣይተ ኣደም ፋራሕ ገሊጾም። ኣይተ ኣደም ፋራሕ ዋና ቤት ጽሕፈት ፓርቲ ብልጽግናን ኣመራርሓ ምምሕዳር ክልል ከተማን ኣብ ድሬዳዋ ዝተሰርሑ ስራሕቲ ልምዓት ተዓዚቦም። ኣብ እዋን ዑደቶም ፋብሪካ ስቲል ድሬ፣ ሓበራዊ መንበሪ ኣባይቲ፣ ብመሸጣ መጽሓፍ የመደመር ትውልድ ዝተሃነጸ ቤተ መጽሓፍ፣ ልምዓት ኮሪደር፣ ኢንተርናሽናል ስታዲየም ድሬዳዋን ካልኦት ስራሕትታትን ተዓዚቦም እዮም። ኣይተ ኣደም ፋራሕ ኣብቲ እዋን ከም ዝበልዎ፣ ኣብታ ከተማ ብኩሎም ዓውድታት ዝሳለጡ ዘለዉ ዓበይቲ ስራሕቲ ልምዓት ዓብዪ ቁጠባዊ፣ ማሕበራውን ፖለቲካውን ረብሓ ኣለዎም ኢሎም። ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ መረጻ መጅሊስ ምዝገባ መረጽቲ 13 ሓምለ 2017 ዓመተ ምህረት ክዛዘም ኢሉ። ፈጻሚ ቦርድ መረጻ ላዕለዋይ ቤት ምኽሪ ዶክተር ዓብዱል ዓዚዝ ኢብራሂም ከም ዝበልዎ፣ መረጻ ንሓያል ትካል ብዝብል መሪሕ ሓሳብ ዝካየድ መረጻ መጅሊስ ምዝገባ መረጽቲ ካብ 20 ሰነ 2017 ዓመተ ምህረት ጀሚሩ መረጽቲ ምዝገባ እናተኻየደ ይርከብ። ከይዲ ቅድመ መረጻ ኣመራርሓ መጅሊስ 98 ሚእታዊ ምስላጡ እውን ገሊጾም እዮም። እቲ መረጻ ካብ 9 ክሳብ 11 ነሓሰ 2017 ዓመተ ምህረት ኣብ መላእ እዛ ሃገር ክካየድ እዩ። ህዝበ ሙስሊም ክመርሐኒ እዩ ንዝበሎ ኣመራርሓ ንምምራጽ ንቑሕ ተሳትፎ ክገብር ትጽቢት ከም ዝግበረሉ እውን ኣገንዚቦም። ማእዲ ዜና ኢኹም ብምክትታል ትርከቡ። ሕዚ ድማ ብዝርዝር ናብ እንሪኦም ጉዳያት ክንሓልፍ። ኢትዮጵያ ብሓምለዋይ ኣሰር ትግኖም ዘላ ስራሕቲ ኣብ ውሕስነት ምግቢ ኣፍሪካ ኣመልኪቱ ትኹረት ንክትረክብ ከም ዘኽኣላ ተገሊጹ። ኣብ ክልል ኦሮሚያ ከተማ ሸገር ስራሕቲ ሓምለዋይ ኣሰር ብትኹረት ይውገን ምህላው ከንቲባ እታ ከተማ ዶክተር ተሾመ ኣዱኛ ገሊጾም። ንጸብጻብ ዓሊ ደደፎ፣ ኣብርሃም ፍስሃ። ብብርኪ ሃገር ተግባራዊ እናተገብረ ዝርከብ መርሃ ግብሪ ሓምለዋይ ኣሰር ብዙሕ ውፅኢት እናተረኸበሉ ምዃኑ ይግለጽ። ኣብ ክልል ኦሮሚያ ምምሕዳር ከተማ ሸገር ስራሕቲ ልምዓት ሓምለዋይ ኣሰር ብትኹረት ይስራሕ ምህላው ከንቲባ ከተማ ሸገር ዶክተር ተሾመ ኣዱኛ ይዛረቡ። በዚህ ዓመት ከ20 ሚሊዮን በላይ ችግኝ ለመትከል ነው ወደ ስራ የገባነው። ኣብዚ ዓመት ልዕሊ 20 ሚልዮን ፈልሲ ንምትካል ኢና ናብ ስራሕ ተሊምና ኣቲና። ካብ ውሽጢ እዚኦም ድማ መብዛሕትኦም ንውሕስነት ምግቢ ዝውዕሉ ከምኒ ኣፕልን ኣቮካዶን ዝበሉ እዮም። ዘላቒ ቁጠባ ንምህናጽ ሚዛን ተፈጥሮ ምሕላው ወሳኒ ምዃኑ ዝገለጹ እቶም ከንቲባ፣ ኢትዮጵያ ኣብዚ ጉዳይ ኣብ ዓለም ኣብነት ኮይና ኣላ እውን ኢሎም። የአንድ ሀገር ኢኮኖሚ ሊገነባ የሚችለው ኢኮሎጂው አብሮ ሲጠነክር ሲሰፋ ነው። ቁጠባ ሃገር ክህነጽ ዝኽእል ልምዓት ኣብ ተፈጥሮ ሓቢሩ እንትዓብን እንትሰፍሕን እዩ። ኩሎም ፍጡራት ሓቢሮም እንትነብሩ ዓቕሚ ቁጠባኻ እናጠንከረ እዩ ዝኸይድ። እንተኽሎ ተኽሊ ንውሕስነት ምግቢ እውን ክውዕል ኣለዎ ዝብል ጥንኩር መትከል እዩ ዘለና። ምኽንያቱ ድማ ምርግጋፅ ውሕስነት ምግቢ ብብርኪ ዓለም ኣብ ዝለዓለ ሓደጋ እዩ ዝርከብ። ኢትዮጵያ ድማ ውሕስና ምግቢ ካብ ምርግጋፅ ሓሊፋ ንሃገራት ማእኸላይ ምብራቕ ዝውዕል ምህርቲ ናይ ምፍራይ ዓቕሚ ኣለዋ። ነዚ እውን እዩ ቅድሚ ሕዚ ዘይነበረ፣ ድሕሪ ለውጢ ግና ዝተፈላለዩ ፎረማት ምክያድ ጀመረ። አጠቃላይ እንተክላለን ብለን የያዝነው እንግዲህ ወደ 15,000 የሚሆን የአቮካዶ ችግኝ ነው። ብሓፈሻ ክንተኽሎ ኣለና ኢልና ዝተለምናዮ ከባቢ 15,000 ፈልሲ ኣቮካዶ እዩ። እዚ ድማ በብዓመቱ እናስፍሕናዮ ንኸይድ ይኸውን። ሓምለዋይ ኣሰር እንትንብል እቲ ሓረስታይ እናተንከባኸበ ኣታዊ ዝረኽበሉ ክኸውንን ንውሕስነት ምግቢ ክውዕሎን ክንሕግዞ ኣለና ብምባል ፅቡቕ ስራሕቲ እናሰራሕና ንርከብ። ፈልሲ ካብ ምትካል ብተወሳኺ ስራሕቲ ምንክብኻብ እውን እናዓበየ ምምፅኡ ሓላፊ ፓርቲ ብልፅግና ከተማ ሸገር ኣይተ ኣለማየሁ ቱሉ ይገልፁ። ደን ሽፋንም እያሳደግን የምንመገበውን ምግብ አብረን ማምረት ስላለብን። ሽፋን ደኒ እናዕበና እንምገቦ ምግቢ እውን ብተመሳሳሊ ክንተኽሎ ስለ ዝግባእ፣ ነዚ መሰረት ምግባር ዝብልዑ ተኽልታት እውን እናተኸልና ብምምፃእና ብውሕስነት ምግቢ ዓርስና ኣብ ምርግጋፅ ዝተረኸበ ውፅኢት ዝለዓለ እዩ። ሓምለዋይ ኣሰር ተግባራዊ ካብ ዝግበር ኣትሒዙ ኣብ ከተማ ሸገር ብሚልዮናት ዝቑጸሩ ፈልስታት ምትካሎም ተመላኺቱ። ብቤት ጽሕፈት ቀዳማይ ሚኒስትር ኣቢሉ ብዝወሃብ ግልጋሎት ሰናይ ፍቓድ ክረምቲ ተረባሕቲ ምዃኖምን ዘካርብ ብምርካቦም ሕጉሳት ከም ዝኾኑን ኣብ ዞባ ጉራጌ ዝነብሩ ተጠቀምቲ እቲ ግልጋሎት ገሊጾም። ሰናይ ፍቓድ ግልጋሎት ክረምቲ ኣብ ኩሉ ከባቢ ተጠናኺሩ ክቕጽል ከም ዝግባእ እቲ ቤት ጽሕፈት ተገንዚቡሎም። ንጸብጻብ መሓመድ ኣልቃድር ደሃብ ያሲን። እዘን ኣደ ወይዘሮ ብልጭት ከሽመና ይበሃላ። ኣብ ክልል ማእኸላዊ ዞባ ጉራጌ ወረዳ በሽኪ ነብራ። ኣደይ ብልጭት ኣብዛ ሳዕሪ ጎጆ ንዓመታት ተቐሚጠን እየን። ኩነታት ናብራይ ገዛይ እዩ ዝዛረቦ ዝብላ ኣደይ ብልጭት፣ ቤት ጽሕፈት ቀዳማይ ሚኒስተር ኣብቲ ወረዳ ገዝኦም ካብ ዝሃነጸሎም ተጠቀምቲ ሰናይ ፍቓድ ግልጋሎት ክረምቲ ውሽጢ እተን ሓንቲ ተረባሒት እየን። ቅድሚ ሕዚ ጽቡቕ ህይወት ነይሩኒ። ካብ ቀረባ ግዘ ነዘ ግና ምስ ጥዕናይ ተተሒዙ ከበድቲ ነገራት እናሕለፍኩ ይርከብ። ክረምቲ ብዝመጸ ቁጽሪ ንዓይ ኣጸጋሚ እዩ። ሎሚ ግና ብጣዕሚ ተሐጒሰ። መንግስቲ ኣሐጒሱና። ሎማዓንቲ ብርሃን ረኺበ እየ። ቅድሚ ሕዚ ዝነበረኦ ዝኣረገ ጎጀአን ብሓዱሽ እንዳተሃነጸ ብምዃኑ ዘካሪ ምርካበን ታሕጓስ ከም ዝፈጠረለን ይገልጻ። ክሳብ ሎማዓንቲ ጸገመይ ምዝራብ ኣይፈቱን ነይረ። ምኽንያቱ ድማ ጸገመይ ተተዛረብኩ ንሰብ ሸኽሚ እየ ዝኸውን። ንሰብ እውን ዕረፍትን ድቃስን ምኽላእ ኣይደልይን ነይረ። ሎሚ ግና ገበርቲ ሰናይ ነዚ ስለ ዝገበርኩም የመስግነኩም። የቐንየለይ። ይሄ ባለችበት ጎጃጃ ደሳሳ ጎጆ ላይ እዚ ኣብ ዘለትሉ ጎጆ፣ እዚ ገዛ እንትስርሐላ ክንድዚ ዕድል ክረክብ ይኽእል ድየ ኢላ ትሕጎስ። ሓጎሳ እውን ወሰን የብሉን። ጸገመይ ምዝራብ ንሰብ ምስካፍ እዩ ኢለ እየ ዝሓስብ ዝብላ እዘን ኣደ፣ ስራሕ ሰናይ ተግባር ግና ዕረፍቲ ከም ዝፈጠረለን እየን ዝዛረባ። ወደን እውን ተስፈአን ይገልጽ። እያንዳንዱ ቤተሰብ ኃላፊነት አለበት አካባቢውን፣ ቤቱን፣ የራሱን ለመቀየር። ሕድሕድ ስድራ ገዛኡ ከባቢኡ ንምቕያር ሓላፍነት ኣለዎ። ብዙሓት ዝለመድናዮም ብቆርቆሮ ምሕጻር ዝኣመሰሉ ዘየድሊ ወጻኢ ንምትራፍ ብዘለና ነገራት መረባና ምሕጻር፣ መረባና ምጽባቕ ስራሕ ናይዚ ግልጋሎት ሰናይ ፍቓድ ክረምቲ ኣካል እዩ። ትካላት ፌደራል ሓገዝ ሓድነት ምርኣይ በዚ ኸይዱ እውን ኩሉ ኣብ ኣመራርሓ ዘሎ ኣካል ሕብረተሰብ ኣነቓቒሑ ዝሓሸ ስራሕ ሰናይ ግልጋሎት ክስራሕ መርኣያ ዝኸውን ስራሕ ኢና ንውግን ዘለና። ብቤት ጽሕፈት ቀዳማይ ሚኒስተር ኣብቲ ወረዳ ብኽረምቲ ሰናይ ፍቓድ ብዙሓት ኣባይቲ ይህነጽ ኣሎ። እዚ ተግባር ኣብ ኩሉ ከባቢ ክቕጽል ከም ዝግባእ እውን ተሓቢሩ እዩ። ኣብ ዞባ ጉራጌ ኣደይ ብልጭት ሓዊሱ ንብዙሓት ኣዴታት እፎይታ ዝህብ ብዙሓት ሰናይ ተግባራት ከም ዝውገኑ እውን ተገሊጹ እዩ። ካብ ዝተሓተ ብርኪ ብምልዓል ውልቃዊ ስራሕ ምጅማርን ናብ ዝለዓለ ብርኪ ምስግጋርን ቁሩብነት ይሓትት እዩ። ቅድሚ ዝተወሰኑ ዓመታት ኣብ ስራሕ ምጽራይ ጫማ ተዋፊሩ ዝጸንሐ መንእሰይ ጥንኩር ባህሊ ስራሕ ብምስዓቡ ናይ ባዕሉ መፍረይ ውጽኢታት ቆርበት ምኽፋት ከም ዝኸኣለ ተገሊጹ። ንጸብጻብ ኤዶምያስ ንጉሴ፣ ሙሉ ብርሃን ግርማ። መንእሰይ መብቱ ኣዱኛ ጫማ ካብ ምፅራይን ቀበቶ ዘይሩ ካብ ምሻጥ ተበጊሱ ቅድሚ 5 ዓመታት ሄር ለዘር ዝተሰነየ ሙሉእ ብሙሉእ ካብ ውፅኢት ቆርበት ዝተሰርሑ ቦርሳታትን ጫማታት ዘፍሪ ኢንተርፕራይዝ ምምስራት ክኢሉ እዩ። እቲ መንእሰይ ካብ ባዕሉ ውፅኢት ንላዕሊ ንኻልኦት መናእሰይ ዕድል ስራሕ ምፍጣር ምኽኣሉ ከም ዘሐጉሶን ኣብ ብራንዲንግ ጠመተ ሂቡ ከም ዝሰርሕ ይገልጽ። ሱቆችን ከፍተን ሱቆች ላይ ነው በደንብ እየሰራው ያለሁት። ብራንድ ግንባታም ላይ በደንብ ድንኳናት ከፊትና ኣብ ድንኳን ኢና እናሸጥና ዘለና። ብራንድ ኣብ ምህናፅ እውን ጽቡቕ ሽም ንክህልወኒ ስለ ዝደሊ ጻዕሪ ይገብር እየ ዘለኹ። ብተዘዋዋሪ ኤክስፖርት እናገበርና ኢና። ብቐጥታ ንምግባር ኢና ሕዚ እናሰራሕና ዘለና። ዕድል ስራሕ ዝፈጠርኩሎም ሰባት እንተመስግኑኒ ንኻልእ ስራሕ የበረታትዑኒ። ተመኻኺርና ኢና ንሰርሖ። በቲ ኢንተርፕራይዝ ዕድል ስራሕ ዝተፈጠረሎም መናእሰይ እውን ካብ ባዕሎም ሓሊፎም ንስድራኦም ይሕግዙ ምህላዎም ይገልጹ። የተለያየ ፎቶዎች ይመጣሉ። ያው የመጡትን ፎቶዎች መስራት ነው። ዝተፈላለዩ ምስልታት ይመጹ እዮም። ነቶም ምስልታት ኢና ንሰርሖም። ኣብዚ እውን ዲዛይን ንገብር ኢና፣ ንሰርሕ እውን ኢና። ሓደ ዓመት ኮይኑኒ እዩ። ብዝረኸብክዎ ኣታዊ ስድራይ የመሓድር እየ። በቆረጣ በቦርሳ ስራ ያው እኔ ምንም ሙያ ሲጀመር የለኝም ነበር። ኣብ ምቑራጽን ኣብ ስራሕ ቦርሳን ሞያ ኣይነበረንን። ኣብዚ እየ ተማሂረ። ኣብዚ ሕዚ እዋን ካብ ምቑራጽ ክሳብ ጃኬትን ቦርሳን ይሰርሕ እየ። ንዓይ ከም ውዕለታ እየ ዝቖጽሮ። ኣብ ውሽጢ 2 ዓመት ብዙሕ እየ ተማሂረ። ብዝረኸብክዎ ኣታዊ እውን በዚ ጸገም ናብራይ እናመራሕኩ እየ ዝርከብ። ኣብ ዘፈር ስራሕ ውፅኢት ቆርበት ዘጋጥሙ ፈተናታት ንምፍታሕ ፋብሪካ ቆርበትን ዝሰልጠነ ሓይሊ ሰብ ከም ዘድሊ ዝሓበረ መንእሰይ መብቱ መሰልጠኒ ቦታ ናይ ምኽፋት ትልሚ ከም ዘለዎ ይገልጽ። ቆዳውን ፕሮሰስ ማድረግ፣ ሶሎችን የማምረት እና በጣም ትልቅ ኢንቨስትመንት ይፈልጋል። ቆርበት ፕሮሰስ ምግባር፣ ሶል ምፍራይ ዓብዪ ኢንቨስትመንት ይሓትት እዩ። ናብኡ ምእታው እውን ይደሊ። ኣብዚ ዘፈር ዝሰልጠነ ሓይሊ ሰብ የለን። ነዚ ንምፍታሕ እውን ፈቲነ እየ፣ ግን ድማ ብሕፅረት ቦታ ገዲፈዮ። ብናፃ ምስልጣን ይደሊ እየ። ቦታ ምርካብ ዝከኣል እንተኾይኑ ሓሳበይ እዩ። ከም ትካል ግብረ ሰናይ ኮይነ ግልጋሎት ናይ ምሃብ ሕልሚ ኣለኒ። እቲ መንእሰይ ኣብ ዝጣየሾ ኢንተርፕራይዝ ልዕሊ 20 ንዝኾኑ መናእሰይ ዕድል ስራሕ ከም ዝተፈጠረ እውን ተገሊጹ እዩ። በረራ ኣቡዳቢ መንገዲ ኣየር ኢትዮጵያ ኣፍሪካ ምስ ካልኦት ሃገራት ዓለም ንምትእስሳር ዝግበር ጻዕሪ ከጠናኽር ኢሎም ዋና ፈጻሚ ስራሕ ግሩፕ መንገዲ ኣየር ኢትዮጵያ መስፍን ጣሰው። እቲ መንገዲ ኣየር ናብ ሕቡራት ኢማራት ዓረብ ርእሰ ከተማ ኣቡዳቢ ትማሊ ሓድሽ በረራ ጀሚሩ። እቲ መንገዲ ኣየር ንፈለምቲ ተጓዓዝቲ ኣቡዳቢ ዛይድ ኣብ መዕርፎ ነፈርቲ እንትበጽሑ ብላዕለዎት ኣመራርሓ ድሙቕ ኣቀባብላ ተገይሩሎም እዮም። ኣይተ መስፍን ጣሰው ኣብቲ እዋን ከም ዝበልዎ፣ እቲ መንገዲ ኣየር ምስ ዝተረፋ ሃገራት ዓለም ብምትእስሳር ከም ማእኸል ብምጥቃም ናብ ዝተፈላለዩ መባጽሒ ቦታታት እናበረረ ይርከብ ኢሎም። በረራ ኣቡዳቢ እውን ነዚ ዘጠናኽር ምዃኑ ኣረዲኦም። ምስ ኢትሃድ ብምትሕብባር ዝተጀመረ ቀጥታዊ በረራ ንተሳተፍቲ ምቹው ሃዋህው ዝፈጥርን ንምትእስሳር ንግድን ባህልን ዓብዪ ዓቕሚ ዘለዎን ምዃኑ ገሊጾም። ምምሕዳር ከተማ ኣዲስ ኣበባ ንሰራሕተኛታት ቢሮ እቶት መርሃ ግብሪ ኣፍልጦን ምስጋናን ኣሳሊጦም። ከንቲባ ኣዳነች ኣቤቤ ከም ዝበልኦ፣ ምምሕዳር እታ ከተማ ኣብ ዝተዛዘመ በጀት ዓመት 2017 ዓመተ ምህረት 233 ቢልዮን ብር ኣታዊ ምእካብ ተኻኢሉ እዮም። በዚ እውን ሰራሕተኛታት ቢሮ እቶት እታ ከተማ ብግቡእ ብምእካብ ስራሕቲ ልምዓት ከተማና ብልዑል ብርኪ ክንፍጽም ኣኽኢሉና ኢለን። ዜና ወጻኢ። ኣብ ሊባኖስ ዘጋጠመ ልዑል ድርቂ ኣብቲ ሃገር ዝርከብ ዓብዪ ግድብ ከድርቆ ከም ዝኾነ ተገሊጹ። ኣብ መሬት ሊባኖስ ዝኸፍአን ብታሪኽ ኣጋጢሙ ዘይፈልጥን ዝተባህለሉ ድርቂ ኣብቲ ሃገር ዝርከብ ዓብዪ ግድብ ብልዑል ብርኪ መጠን ማዩ ከም ዝንክዮ ተሓቢሩ እዩ። ምስዚ ተተሓሒዙ ድማ ዘፈራት ሕርሻ፣ መፈልፈሊ ሓይልን መስተ ማይን ንኸቢድ ሓደጋ ምቅልዖም ተገሊጹ እዩ። ምምሕዳር ዓብዪ ሩባ ሊታኒ ሊባኖስ ኣብ ዘውፅኦ መግለጺ፣ ፍሰት እቲ ሩባን መጠን ማይን ብፍላይ ናብ ግድብ ካራዋን ዝኣቱ ማይ ምንካዩን 350 ሚልዮን ኪዩቢክ ሜትር ዝሕዝ እቲ ግድብ መጠኑ ካብ 45 ሚልዮን ኪዩቢክ ሜትር ማይ ከም ዘይሓልፍ ኣፍሊጡ እዩ። ማእዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ሰራዊት ምክልኻል ሃገር ግቡኡ ንምፍጻም ኣብ ዝተዋፈረሉ ዞባን ከባብን ሓምለዋይ ኣሰር ባህሊ ናይ ምግባር ስርሑ ኣጠናኺሩ ከም ዝቐጸለሉ ላዕለዋይ ኤታማዦር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ገሊጾም። ኢትዮጵያ ብሓምለዋይ ኣሰር ትውግኖም ዘላ ስራሕቲ ኣብ ውሕስነት ምግቢ ኣፍሪካ ኣመልኪቱ ትኹረት ንኽትረክብ ከም ዘኽኣላ ተገሊጹ። ካብ ወጻኢ፣ ኣብ ሊባኖስ ዘጋጠመ ልዑል ድርቂ ኣብታ ሃገር ዝርከብ ዓብዪ ግድብ ከድርቖ ከም ዝኾነ ተሓቢሩ። ዕለታዊ ማእዲ ዜና ከም ዝተኸታተልኩምዎ ነይሩ። ማእዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ንስለ ምክትታልኩም ኣመስጊነ። ምስ ዝተረፉ ምድላዋት ሰናይ ምክትታል ክኾነልኩም ተመንየ። ብሩኽ ምሸት።